ናይ ህወትና ህወት ምዃንኪ ኣሚንና ርሕና ንህበልኪ ንኽስስንልና መዓርከ ንፍርስ ንውዕተልኪ ዕሬ ብሂግና የኮናን ተወሊድና እምበር ዓደይ ካብ ሓስምስ ንሞተልክ እምበር ዓደይ ካብ ሓስምስ ንሞ ኣብ ውሽጢ ኤርትራን ኣብ ደገን ኮይንኩም ንመደባት ኣለና መልቲሚድያ ትከታተሉ ዘለኹም ዝኸበርኩም ኤርትራውያንን ፈተውቲ ኤርትራውያንን ካብዚ ካብ ኦንታርዮ ካናዳ ዝመሓላለፍ ዘሎ ናይ ዩቱብ ቻነል መስበርና ዝኸበረ ሃገራዊ ሰላምታና የብዛሕኩም። ኣብ ናይ ሎም መዓልቲ ሒዘልኩም ቀሪበ ዘለኹ ኣርእስቲ መኒ ሽፍታ ዝብል እዩ። ምናልባት እዚ ኣብዚ ናይ ደገ ኣብ ዲያስፖራ ዘሎ ሓደ ህቡብላ ብዛዕባ ናይ ሽፍታን ሽፍትነትን ዝብል ኣምር ንብዙሓት መንእስያት ሃዊኹን በፅቢፁን ዝነበረን ዘሎን ኣምር ብዛዕባ እዚ ንምብራህ እየቐሪበ ዘለኹ። ምናልባት ከም ክልተ ሓሳባዊ ኣብ ባህላዊ መግለፂ ኣብ ቃል ትግርኛ ወይ ኣብ ቋንቋ ትግርኛ ሽፍታ ክበሃል ከሎ እንታይ ማለት እዩ? ሽፍታ ሸፊቱ ወይ ሽፍትነት ዝበሃል ኣብቲ ትክክለኛ ዝኾነ ዲክሽነሪ ናይ ቋንቋ ትግርኛ ክንሪኦ ከለና ሓደ ዕላማ ናይ ስርቅን ናይ ምቕታልን ሒዙ ናብ በረኻታት ናብ ጫካ ዝወፅእ ውልቀ ሰብ ወይ ጉጅለ እዩ። ኣብ ታሪክ ናይ ኤርትራ ሽፍታ ወይ ሽፍትነት ክበሃል ከሎ ምናልባት ካብ ግዜ ዓባይ ብሪጣንያ ካብ 1904 ዝጀመረ ምዃኑ ኣብ ዝተፈላለየ ፅሑፋት እንረኽቦ ሓቂ እዩ። ምናልባት ቅድሚኡ ሽፍትነት ነይሩ ዶ ኣብ በረኻ ሰፊሩ ሰብ ሕነ ናይ ምፍዳይ ዘካይድ ነይሩ ዶ ኣይነበረን ብዙሕ ዝተሰነደ ሓቅታት የለን። ካብ 1904 ጀሚሩ ዝነበረ ክሳብ ግዜ ሰውራ ክሳብ 1967 ዓመተ ምህረት ዝነበረ ግን ሽፍትነት ከም ዝነበረን ሸፋቱ ናብ በረኻ ወፂኦም ይዘምቱን ሕነ ይፈትዩን ከም ዝነበሩ ንፈልጥ። ዝተፈላለዩ ኣብ ኤርትራ ዝነበሩ ሸፋቱ፣ ኣብ ትግራይ ዝነበሩ ሸፋቱ ብቀረባ ንሰምዕን ታሪኮም ከዓ ዝዝረብን ከም ዝነበረ ነፍሶ ከብ ሰብ ዝፈልጦ ጉዳይ እዩ። ምናልባት ኣብቲ መጀመርያ ናይ 1960ታት ብረታዊ ቃልሲ ህዝቢ ኤርትራ ክጅመር ከሎ ብስርዓት ኢትዮጵያ ናይ ሸፋቱ ምንቅስቃስ እዩ ዝበሃል ነይሩ፣ ወንበዴታት እዩ ዝበሃል ነይሩ። ክሳብ 1975-77 ዓመተ ምህረት ሰውራ ኤርትራ ኣዝዩ ዓርሞሽሻዊ ሓይል ክሳብ ዝኸውን ኣብ መታሕት ጥራይ ዘይኮነ ኣብ ሓፂር ከባቢታት ጥራይ ዘይኮነ ኣብ ሰፊሕ ከባቢታት እውን ዓበይቲ ኣገረምቲ ዝኾኑ ንዓለም ዘዛረቡ ስርሒታት እናሰርሐ ምስከለ ግን ደርጊ ንገዛርሱ እቲ ሽፍታ ዝብሎ ዝነበረ ነቲ ምንቅስቃስ ነቲ ቃል እውን ክደግሞን ክደጋግሞን ኣዝዩ ኣሕፍሮ ከም ዝነበረ በዚ ኣጋጣሚ እዚ ክገልፅ ደሊ። እዚ ሓደ ካብቲ ኣብቲ ናይ ብረታዊ ቃልሲ ዝነበረ ኣካይዳን ኣዘራርባን ወይ ካብቲ ልምዳዊ ኣባህላ ዋላ እቲ ቀደም ዝነበረ ኣብ ስሳታት ዝነበረ ከላ ወዲ ከላ ንሜዳ ወፂኡ ከላ ወዲ ከላ ተጋዳላይ ኮይኑ ዘይኮነ ከላ ወዲ ከላ ሸፊቱ ወይ ናብ ሽፍትነት ወፂኡ ዝበሃል ኣዘራርባታት ኣብቲ ቃል ከም ዝነበረ እዝክር። ግን ብቐንዱ እቲ ሽፍታ ዝበሃል ኣብ በረኻ ዝሰፈረ ኣብ ወልቃይት ኹን ኣብ መታሕት ኦማሓጀር ኣብ ተከዘ ዝሰፈረ ብውልቀ ሰብ ወይ ብጉጅለ ዝኸይድ ዝነበረን እቲ ዕላማ ዝሓዘ ሃገራዊ መደባት ዘለዎ ሰውራ ኤርትራን ነንበይኑ ምዃኑ በዚ ኣጋጣሚ እዚ ንመንእሰይ ወለዶ ብፍላይ ክገልፅ ደሊ። ሕጂ ግ እንታይ መፅኡ
ሽፍትነት ወይ ሽፍታ ተጋዳላይ ዝበሃል ሽፍታ ናይ ጀብሃ ይኹን ናይ ህዝባዊ ግንባር ይኹን ተጋዳላይ ዝኾነ ይኹን ንበረኻ ዝወፀ ኩሉ ሽፍታ እዩ። እዚ ሓደ ካብቲ ኣዝዩ ሓደገኛ ዝኾነ ስነ ሓሳብ እዩ። እዚ ከመይ ልመፅዩ? ስለምንታይ እዩ እዚ ኣብ ሰዓት እዚ ከምኡ ዝኣመሰለ ኣምር ተዘርጊሑ? ዘርጋሕቱ በዓል መን እዮም? ብድሕሪ እቶም ዝዛረቡ ዘለዉ ሰባት ከ በዓል መን እዮም ከምኡ ዝብሉ ዘለዉ? ወይ እቶም ነዚ ዕላማ እዚ ሒዞም ዕዮ ገዛ ሂቦም ዘለዉ ሓይልታት በዓል መን እዮም? ምናልባት ናይ ቀረባ ግምታት ክህልወና ክእል እዩ። ኣብቲ ግምታት ኣብኡ ከይተመርኮስኩ ወይ ኣብኡ ከይኣተኩ ግን እቲ ዕላማ ናይ ሽፍታን ዕላማ ናይ ተጋዳላይን ብንፁር ክንፈልጦ ክንክእል ኣለና። ምክንያቱ ብፍላይ ከዓ ኣብዚ እዋን እዚ እቲ ሃገራዊ መንገድና ዝኾነ ይኹን ኣጀንዳ ስለ ዘይብሉ እዚ ሃገራዊ ኣካይዳና ጠርናፈ መሪሕነት ስለ ዘይብሉ ብዝኾነ ይኹን መንገዲ ፀላት መፂኦም ከምበድብድዎን ኣብቲ ዝንብድበድ ንፋስ ከዓ መንስያትና ኣብኡ ክዓስሉን ንርኢ ስለ ዘለና እቲ ጉዕዞ ሓደገኛ ጉዕዞ እዩ። ዝኾነ ይኹን ግን መንእሰይ ወለዶ ኣቦታትካን ኣያታትካን ንሰርሕዎ ታሪክ ናይ ሽፍትነት ታሪክ ኣይኮነን ናይ ሃገራዊ ታሪክ እዩ። ስለዚ ኣብ ከምዚ ዝኣመሰለ እምባር ሕጂ መን ሽፍታ ነፂርና ክንፈልጦ ብፍላይ እቲ ሽፍታዊ ስርዓት ዝሰርሕ ዘሎ ስርዓት መን እዩ? እዞም ሰባት እዚኣቶም ከ በዓል መን እዮም? ስለምንታይ እዮም ክኸምኡ ገይሮም? ብትክክል ብትንታነ ክንፈልጦ ብሳይንሳዊ ዝኾነ ኣካይዳን ትንታነን ጌርና ክንሪኦ እውን ኣዝዩ ኣገዳሲ እዩ። ብሃውሪ ኣይኮነን ወይ ብኮንዶኾን ኣይኮነን። ሕጂ ንዝኾነ ይኹን ኣብዚ ዝሓለፈ ናይ 30 ዓመት ብረታዊ ቃልሲ ህዝቢ ኤርትራ ተሳታፋይ ዝነበረ ሽፍታ እዩ ነይሩ እንድሕር ዝበሃል ኮይኑ ብምሉእ እቲ ታሪክ ናይ ኤርትራውያን ምክሓድ ማለት እዩ። እዚ ከዓ ሓደገኛ ናይ ፀላእቲ ፕሮፓጋንዳ ወይ ናይ ፀላእቲ ተበግሶ ዳኣ እምበር ናይ ህዝቢ ኤርትራ ዕላማን ተበግሶን ኣይኮነን። ምክንያቱ ከምቲ ኩሉ ነፍሲ ወከፍ ሰብ ዝፈልጦ ጉዳይ እዩ። ብታሪክ ነፍሲ ወከፍ ሰብ ዝፈልጦ ኣነ ተጋዳላይ ነረ እቲ ሽፍታ ዝብል ዘሎ እንከሎ ንዓይን ነቶም ዝተሰውኡን ነቶም ዝተንከሉን ከይተረፍ እዩ ሽፍታ ዝብል ዘሎ ሓደገኛ ስነ ሓሳብ እዩ። ካልኣይ ነገር ኣብ ብረታዊ ቃልሲ ህዝቢ ኤርትራ ምናልባት ኣብ ውሽጢ ኤርትራ ዝነበረ ብጀካ ኣብ ደገ ኣብ ውሽጢ ኤርትራ ተጋዳላይ ብጀካ ተጋዳላይ ከዓ ህዝባዊ ምልሻ፣ ዞባዊ ሰራዊት፣ ሓፋሽ ውድባት እዚ ኩሉ እዚ ኣባል ናይ ተሰውራ እዩ። ስለዚ ኣብ ውሽጢ ኤርትራ ካብ ዝነበረ ብፍላይ ከዓኒ ምስቲ ሰውራ ናይ ቀረባ ብኣካል ዝለኣኽን ዝሰርሕን ዝነበረ ኣብዚ ክፋላት ዝነበረ ኩሉ ተጋዳላይ እዩ። ኣብ ደገ ኣብ ዝተፈላለዩ ኩርናዓት ናይ ዓለም ነቲ ሰውራ ኤርትራ ዝሕይሉ ዝነበሩ ዝለኣኹ ዝነበሩ ገንዘብ ዘዋፅኡ ዝነበሩ ኣባላት ናይቲ ሰውራ እዮም። እንከሎይ ነዚኦም ሕጂ እምባር ብጅምላ ኣብ ሓደ ዘንቢላኣት ኢኻ ኩሉ ካብ 1961 ክሳብ 91 ዝነበረ ምንቅስቃስ ብምሉእ ሽፍታ ዝበሃል ዘሎ። ስለዚ ምናልባት ነዚ መንእሰይ ወለዶ ክትግንዘቦን ካብቶም ንሰውራ ኤርትራ ነቦታትካ ሸፋት እዮም ነይሮም ዝተሰውኡ ሸፋት እዮም ነይሮም ሰኺሮም እዮም ኣብ ኩናት ዝኣትዉ ነይሮም ዝብልዎም ዘለዉ ወይ ስለ እስያስ እዮም ተሰዊ እዮም ስለ እስያስ እዮም መይቶም ዝብሉ ዘለዉ እዚ ሓደገኛ ስነ ሓሳብ እዩ። ኣብዚ ኣይትዕሰል። ነዚ ታሪክ እዚ ነዚ ከምዚ ዝበሃል ዘሎ ፕሮፓጋንዳ ፈንፍኖ ፎቅ በሎ ሓደገኛ ስለ ዝኾነ ንሃገር ኣዋጊ ዕዳጋ ዘእቱ ንመኣዝን ጉዕዞ ናይ ህዝቢ ኤርትራ ናብ ሓደገኛ መኣዝን ዘእቱ ስለ ዝኾነ እዚ ኣዝዩ ክንፀግ ዘለዎ ጉዳይ እዩ። ምናልባት ከምቲ ኩሉ ግዜ ንብሎ ግን እንታይ ይበል ሓደ ወገን እዚ ኣድቢዩ ዝፀንሐ ስርዓት እስያስን ጨፍራሂ ግደፍን ነቲ ባህጊ ናይ ህዝቢ ኤርትራ ስለዝጨወዮ ንህዝቢ ኤርትራ ከዓ ስለዝኣሰሮ ስለዝጨፍጨፎ ስለዝገረፎ ኣብ ኩናት ኣትዮ ከዓኒ ብሓዊ ስለ ዘለብለቦ ህዝቢ ኤርትራ ኣብ ኣዝዩ ዝኸፍአ ደረጃ ወሪዱ ይርከብ ኣሎ። ኣብ ከምዚ ዝኣመሰለ ጉዳይ እምበኣር ሕጂ እቲ ንባህጊ ናይ ኤርትራውያን ዝጨወየ ኣብ ኮረሻ ስልጣን ተኮይጡ ዘሎ ሓደገኛ ስርዓት ናይ ህግደፍ እዚ ስርዓት እዝን እቶም ነዚ ስርዓት ዘገልግሉ ዘለውን ሸፋት እዮም እንተበለና ሓቂ እዩ። ምክንያቱ ስርሖም ስራሕ መንግስቲ ኣይሰርሑን ናይ መንግስታዊ ተግባራት ዝበሃል ኣብቲ ስርዓት የለን።
እቲ ስርዓት ቃሕ ከም ዝበሎ ዝኸይድ መቋፃፀሪ ሕጊ ዘይብሉ ቅዋም ዘይብሉ ኣሳሪኻ ዘይትፈልጠሉ ቀታሊኻ ዘይትፈልጠሉ ሓደገኛ ናይ ሸፋቱ ምትእኽኻብ ጉጅለ እዩ። ሕጂ እቲ ተጋዳላይ ዝተሰወየ እቲ ብዓረብያታት ገይሩ ዝኸይድ ዘሎ ስንኩል እቲ ኣብ ውሽጥን ኣብ ደገን ፋሕ ኢሉ ተደርቢ ዘሎ ተጋዳላይ ዝነበረ ዘገልገለ ምልሻ ዝነበረ ሓፋሽ ውድብ ዝነበረ ዞባዊ ሰራዊት ዝነበረ ብጅምላ ሽፍታ እዩ ነይሩ ዝበሃል ጉዳይ እንድሕር ኮይኑ ግን ሓደገኛ እዩ። ምክንያቱ ኣነን ከማይ ዝኣመሰሉን ክሳብ ብሂወት ዘለና ከዓ ነዚኦም ከምዚኦም ዝኣመሰሉ ስነ ሓሳብ ክንቃለሶም ኢና፣ ክሳዕ መወዳእታ ከዓ ክንቃለሶም ኢና። ምክንያቱ ናይ ዕላማ ጉዳይ ስለ ዝኾነ ፈላለኻ ክርአ ክኽእል ኣለዎ። ምክንያቱ እቲ ተጋዳላይ ህዝባዊ ግንባር ዝበሃል ራህዋ ረኺቡ ድዩ? እቲ ተጋዳላይ ህዝባዊ ግንባር ሓርነት ኤርትራ ዝበሃል ካሕሳ ረኺቡ ድዩ? እስትሕጋግ ረኺቡ ድዩ? ምናልባት እቲ ኣብ ኤርትራ ዘሎ ስርዓት ናይ ህዝባዊ ግንባር ሓርነት ኤርትራ ወይ ናይ ሻዕብያ ስርዓት ስለ ዝበሃል እምበኣር ሕጂ እቲ ናይ ህዝባዊ ግንባር ሓርነት ኤርትራ ዝነበረ ቃልስን ባህግን ብውሕዳት ኣድብዮም ዝፀንሑ ሰባት ተጨውዩ እቶም ጨወይቲ ከዓ ከም ቃሕ ትበሎም ገይሮም ክኸዱ ንሪኦም ኣለና። ስለዚ ፈላለኻ እንድሕር ክረአ ዘይክእል ኮይኑ ንኩሉ ብኣልማማ ሽፍታ እዩ። ካብ ሓምድ እድሪስ ዓዋተ ጀሚርካ ክሳብ 91 ግንቦት 24 91 ዝነበረ ምንቅስቃስ ሽፍትነት እዩ ዝበሃል። ግን እዚ ኣዝዩ ሓደገኛ ጓና ዝኾነ ስነ ሓሳብ ስለዝኾነ እዚ ጓና እዚ ከዓ ብዝተኻለ መጠን ክንቃለሶን ክንዋግኣሉን ኣገዳሲ እዩ። ሕጂ ተፈላለየካ መን ሽፍታ ዝበሃል ዘሎ ምበ ሕጂ እቲ ሽፍታ ዝበሃል ዘሎ እቲ ስርዓት እዩ። ምክንያቱ እዚኦም ነዚ ፖለቲካውን ቁጠባውን ኤርትራ ብሒቶም ዘለዉ ጉጅለ እዚኦም ጉጅለ እዚኦም ብዝኾነ ይኹን ሕጊ ስለዘይምእዘዙ ከም ቃሕ ዝበሎም ከም ደስ ዝበሎም ስለዝኸዱ ናይ ሸፋቱ ስራሕ ናይ ሸፋቱ ተግባር እምበር ናይ መንግስቲ ተግባር ኣብ ስርዓት ግደፍ የለን። ምክንያቱ መንግስቲ ብስነ ስርዓት ብሕጊ ብቕዋም ብኣገባብ እዩ ዝኸይድ። ኣገባብን ስርዓትን ኣካይዳን ኣብ ስርዓት ህግደፍ ግን ስለዘየለ ኣዝዩ ዘገርም ንክትኣምኖ እውን ዘሸግር ኣካይዳን ኣተሓሕዛን እዩ ኣብ ስርዓት ህግደፍ ዘሎ። እዚ ከዓ ብሓደ ርእሲ ብሓደ ሰብ ስለ ዝምራሕ ከም ቃሕ ዝበሎ ከዓቲ ሒዝዎ ዘሎ ነቲ ስልጣን ነቲ ህዝቢ ስለ ዘመሓድር ኣብ ኤርትራ ፍትሒ ካብ ዝርሕቕ ካብ 1993-94 ዝነበረ ዓመተ ምህረት እቲ ፍትሒ እናበነነ ክኸይድ ፀኒሕ እዩ። ኩናት ምስተወልዐ 98 እቲ ፍትሒ እናሃደመ ኣብ 2001 ምእሳር ናይ ጉጅላ 15 መስመፀ ከዓ ጠቕላላ ኤርትራ ኣብ ትሕቲ ኣዝዩ ሓደ ጨካን ዝኾነ ምምሕዳር ናይ ህግደፍ ዝኣተወት ሃገር እያ። ምስ ከም ዝኣሰለ ኩነታት ምባል ሕጂ እቶም ነቲ ስርዓት ዘገልግሉ ዘለዉ መኮንናትን ጀነራላትን ላዕለዎት ሓለፍቲ ናይ ሃገራዊ ድሕነትን ኩሎም እዚኦም ኢድ ንኢድ ተተሓሒዞም ንህዝቢ ኤርትራ ምጭፍላቕ፣ ንህዝቢ ኤርትራ ምህጋር፣ ንህዝቢ ኤርትራ ምንብርካኽ ሓደ ካብቲ ከም ዕላማ ሒዞሞ ዝነበሩን ዘለዉን እዩ። ስለዚ ኣብነታት ኣምፅአ ነዚ ክሪኦ ከለኹ ምናልባት ሕጂ ሰለስተ ኣብነታት ከምፅእ ሓደ ካብቲ ኣነ ኣብ ኤርትራ ከለኹ ኣብ 2006 ዓመተ ምህረት ዝነበረ ኩነታት ኣብ ባረንቱ ስለ ዝነበርኩ ናይ ቀረባ ከዓ ነቲ ስርዓት ካታተሎን ፈልጦን ስለ ዝኾንኩ ሓደ ካብቲ ዘተሓሳሰበኒ ጉዳይ እንታይ እዩ? ምህጋር ሕርሻ ተኾምቢያ ኣብ ሩባጋሽ ዝርከብ ሃብታም ለሰ ዘለዎ ቦታ እዩ። ኣብቲ ሕርሻ ናይ ተኾምቢያ ዝበሃል ካብ ቀደማ ትሒዙ ዝነበረ ናይ ጥልያን ፋብሪካ ናይ ትንባኾ ነይሩ። እቲ ናይ ትንባኾ ፋብሪካ ተኣዝዩ ፅቡቅ ናይ ትንባኾ ምህርቲ ቆፅሊ ከፍሪ ዝኽእል ኣብ ሩባጋሽ ዘሎ ሓመድ ምዃኑ ጥልያን ብዝበፅሖ መፅናዕቲ ሓደ ናይ ትንባኾ ፕላንቴሽን ኣብ ተኾምቢያ ነይሩ። ካብ ቀደም ካብ ጥልያን ክሳብ ሕጂ እቲ ዓበይቲ ናይ ቀደም ዝነበረ ፋብሪካታት ክሳብ ሕጂ ውሎት ገዛውቲ ምስቲ ጥልያን ዝነበሮ ናይ ኣውጋሮ ወፍረታት ናይ ወርቂ ምኩዓት ክሳብ ኣንቶሮ ዝነበረ እዚ ከዓ ሓደ ኣብቲ ሕርሻ ኣስፋፊሑሉ ዝነበረ ጉዳይ እዩ። ድሕሪ ካልኣይ ኩናት ዓለም ምናልባት እቲ ሕርሻ ናብ ናይ ብሪጣንያ ኣውፈርት ዝነበሩ ተሰጋጊሩ ነይሩ።
እንደገና እዚ ብረታዊ ቃልሲ ምስ ተጀመረ ካብ 1961 ክሳብ ግዜ ናፅነት ግን እቲ ዝነበረ ናይ ትንባኮ ፕላንቴሽን ከምቲ ግቡእ ስርሑ ክካይድ ኣይካለን። ምክንያቱ ኣብቲ ከባቢ ሰላም ስለ ዘይነበረ እቶም ፃዕዱ ኣፈርቱ ናብኡ መፅኦም ሕርሻ ኣብቲ ኩምቢያ ክካይዱ ናይ ሰላም ስጋኣት ስለ ዝነበሮም ኣይተካየደን። ብድሕሪ ናፅነት 1993 መጀመርያ ሓደ ናይ ዓዲ እንግሊዝ ናይ ሮድማን ኩባንያ ነቲ ናይ ሕርሻ ተኩምያ ዝነበረ ገዚእዎ። እዚ ናይ ሕርሻ ፕላንቴሽን ምስ መንግስቲ ህግደፍ ተሰማሚዑ ሓደ ኮንትራክት ገይሩ ብ30 ሚልዮን ዶላር ገዚእዎ። እዚ ናይ ዓዲ እንግሊዝ ናይ ሮድማን ካምፓኒ ማለት እዩ። እዚ ከዓ ትክክል ከዓ ኣብ ኣስመራውን ሞኖፖሊ ኣብ ሞኖፖሊ ስለዝነበረ ናይ ሮድማን ፋብሪካ እቲ ኣብ ትንባኮ ናይ ተኮምቢያ ዝፈሪ ቆፅሊ ኣብዚ ናይ ኣስመራ ሞኖፖሊ ኣብ ፕሮሰስ ወይ ሰሚ ፕሮሰስ ተገይሩ ናይ ዓዲ እንግሊዝ ክኸይድ ዓዲ እንግሊዝ እውን ሽጋራ ኮይኑ ሓደ ወፍሪ ተካይዱ ማለት እዩ። ገለ ቁርብ ዓመታት ሰሪሖምሉ ነይሮም። ክሳብዚ ኩናት ናይ ባድመ ዝመፅእ ሰሪሖምሉ ገለገለ ይሰርሕ ከም ዝነበረ ብቲ ከባቢ ኣብ ምድላዋት ነቲ ቦታ ኣብ ምምዕባሉ ብዙሕ ወፃኢታት ከም ዝገበሩ ኣነ ባዕለይ ዝሪኦ ዝነበርኩ ጉዳይ እዩ። ኩናት ናይ ባድመ ምስ መፀ እምባር ሕጂ ኣብቲ ከባቢ ሰላም ስለዘየለ እዞም ኣፈርቲ እዚኣቶም ንብረቶም ጠቕሊሎም ንዓደም ከይዶም እቲ ቦታ ገዲፎሞ ከይዶም ገዲፎሞ ክኸዱ ከለዉ ግን ንሓደ ብርሃነ ዝበሃል ምስኦም ትሰርሕ ዝነበረ ኤርትራዊ ንዕኡ ውክልና ገዲፎምሉ ንሱ ዕፉን ይኹን መሸላኹን ካልእ ኹን እናዘርኦ ክፀንሕ ክሳብ ሰላም ዝኸውን ሰላም ምስ ኮነ ከዓ ተመሊሶም ናይ ትንባኮ ሕርሻ ክካይዱ ምዃኖም በዚ ንብርሃነ ውክልና ገዲፎምሉ ከይዶም ማለት እዩ። ብርሃነ ኣነ ፀቢቓ ዝፈልጦ ነጋዳይ እዩ። ኣብኡ ዕፉን እዩ ዘርኢ ነይሩ። ዝተፈላለዩ ኣዝርእቲ እናገበረ ኮሚደረ ጉዕ በርበረ እናገበረ እውን ፅቡቅ ዝኸደ ነጋዳይ እዩ ነይሩ። ሕጂ ብርሃነ ንበይኑ ክካይዶ ስለ ዘይክእል ዝነበረ ከዓ ሓደ መሻርክቲ ይደሊ ነይሩ። እቲ መሻርክቲ ከዓ ተጋዳላይ ተጠያሳይ ገዲም ስንኩል ተጋዳላይ እዩ። ንሱ ምስኡ ክሰርሕ ኣብ ስምምዕ በፂሖም ክልቲኦም ባር ሕጂ ነቲ ሕርሻ ናይ ሰብ ዓዲ እንግሊዝ ዝነበረ ናይ ትንባኮ ፕላንቴሽን ብርሃነ በቲ ዘለዎ ውክልና ምስኡ ከዓ መሻርክቲ ወዲ ዘርአ እዚ ኣባል ማሕበራዊ ጉዳይ ዝነበረ ኣልኣዛር ዘርኢ ዝበሃል ስንኩል ናይ ዓይኒ ማሃረምቲ ዘለዎ ገዲም ተጋዳላይ ናይ 74 ዓመተ ምህረት ኣፀቢቕና ኢና ንፋለጥ። ኣብ ድሕሪ መስመር ሃዳም እውን ብሓንሳብ ኢና ነርና። ክልቲኦም ባርዚኦም ሕጂ ሒዞሞ ፅቡቅ ሰርሑ ኮሚደረ ጉዕ በርበረ ገይሮም ዕፉንካ ዩ ዘርእሉ ፅቡቅ ሓደ 2 ዓመት 3 ዓመት ዝኸውን ፅቡቅ ሰሪሖም። ሕጂ እቲ ቦታ ብዓይኒ ናይቲ ኣብቲ ከባቢ ዝነበሩ ኣዘዝቲ ሰራዊት ተጠማቲ ስለ ዝነበረ እዚኦም ኣበይ ዘለዉ እዮም እዚኣቶም ንክንዚ ዝኣክል ሕርሻ ገቢቶም ከም ዝኣክል ገንዘብን ርእሰማርን ዝገብሩ ዘለዉ እዚ ክህገር ኣለዎ ተባሂሉ እቶም ኣብ ባሮንቱ ዝነበሩ ኣብ ትሕቲ ጀነራል ፊሊጶስ ዝነበሩ መኮንናት ነዚ ሕርሻ እዚ ስለ ዝውሃግዎ ብፍላይ ከዓኒ ኮሎኔል ወዲ ቐሺ ተስፋንኬል ስለ ዝውሃጎ እቲ ክፍለ ሰራዊት ከ ክጥቀመሉ ስለ ዘለየኒ ናቶም ሕርሻ ከዓ ይገብሩ ስለ ዝነበሩ እዚ በቲ ዓይነናቶም ስለተጠመተ እምባር ሕጂ ኣልኣዛርን ብርሃንን ተኣሲሮም ሕጂ ኣብ ክንዲ ምህጋር ጥራይ እውን ኣሲሮሞም ነዚኦም ኣሲሮም ኣባሩን ትምፅኦሞም እቲ ሕርሻ ከዓ ተሃጊሩ ኣብኡ መፅኦም ሰራዊት ውፍርታቶም ኣካይዶም ሕጂ እዚ ተግባር እዚ ኣነ ብጣዕሚ ምስ ሰማዕክዎ ብጣዕሚ ገሪምኒ። ምናልባት ኣብቲ ግዜ ትባረንቱ ስለ ዝነበርኩ ሕጂ ኣልኣዛር ወዲ ዘርእሲ ተኣሲሩ ምስ ብርሃነ ተኣሲሩ ኢሎምኒ እንታይ ፀገም እንድዕ እንዳክፍሎ ሰራዊት ኣሲሮሞም ኣለዉ። ብጣዕሚ ኣሸጋሪ እዩ። እዚኦም ተኣሲሮም ኣብ ፕሪማ ካንትሪ ሓንቲ ገበን ዝበሃል የብሎምን እዚኣቶም ነታ ሕርሻ ነታ ቦታ ናይ ተኾምቢያ ክህግርዋ ስለ ዝደለዩ እዞም ሰባ እዚኣቶም ካ ክእሰሩ ኣለዎም ተባሂሉ ተኣሲሮም ሕጂ ተኣሲሮም ዝተባሃለ ንዓይ ተሰሚዕኒ ሓደ ካብቲ ሽዑ ኣነ ብዓይኒ ጓሂ ዝሪኢኮ ጉዳይ እዩ። ስለምንታይ ተኣሲሮም እዞም ሰባ እዚኣቶም? ምክንያቱ ክሓተሎም ኣለኒ ኣትሊስት ምናልባት ዋሕስ ዘድልዮም ድሕር ኮይኑ እውን ዋሕስ ተዋሒሰ ከውፆም ክኽእል ኣለኒ። ስለዝስማዓኒ እቲ ኣገባብ ዝካየድ ዝነበረ ናይቲ ስርዓት ኣዝዩ ሓደገኛ ስለ ዝኾነ
ኣዝዩ ናብ ፀጥፊ ገፁ ዝወስን ህዝቢ ኤርትራ ዝቅጥቅጥ ስርዓት ስለዝነበረ ይርዳእኒ ስለዝነበረ እዚ ጉዳይ ዝምበር ኣነ ሕጂ ዋሕስ ንድሕር ደልዩ ኮይኖም ብዋሕስ ኣነ ከይደ ከውፆም ብዝነበረኒ ልቸንሳ ፅቡቅ ኣብቲ ግንባር ኣብ ፎርቶ ምስ ጀነራል ፊሊጶስ ዝነበረ ናይ እስራት ጉዳይ ዝከታታል ዝነበረ እምበር ወዲ ህንፃ እዩ ሌተናል ኮሎኔል ወዲ ህንፃ እዩ ናብ ሌተናል ኮሎኔል ወዲ ህንፃ ከይደ ብዛዕባ ናይዞም ሰባ እዚኣቶም ኩነታት ሓቲተ እወ ተኣሲሮም ኣለው ዋ እሞ ድሓ እንድኾነ ይኹን ተኣሲሮም ኣለው። እዚ ኣልኣዛር ወዲ ዘርኢ ስንኩል እዩ ጥዕና እውን የብሉን ሓደ ካብቶም ገዳይም ተጋደልቲ ናይ 74 ዓመተ ምህረት እዩ ተጣይሱ ስድራ ቤቱ ከኣሊሉ ብዚኣ መፅኡ ካብ ከበሳ ብዚኣ ሕርሻ ሒዙ ንእሽተይ ቀለም ናይ ስድራ ቤት እንተረኸበ ኢሉ መፅ ኣሎ ስምእሳር ፅቡቅ ግን ኣነ ዋሕስ ዘድልቲ ኮይኑ ንክልቲኦም ተዋሒሰ ፍሪ መብሊ ቸንሳይ ከውፅኦም ዝፍቀደለይቲ ኮይኑ ክሓተካ መፅ የለየ እምበር ድሓን ፅባሕ ሰዓት 10 ምፃእ ሓቲ ዘርካ ፀኒሐ ኩሉ ሽዑ ንዛረብ ኢልኒ ከይደ ከምታ ቆፀረይን ፅባሒቱ ፎርቶ ደይበረኪበ እዮም ፅቡቅ እምበር እቲ ናይ ዋሕስ ኩነታት ፍቁድ ስለ ዝኮነ ልቸንሳኻ ኣምፅእ ብልቸንሳኻ ጌርካ ተዋሓሶም ፈሪምካ ናይ ክልቲኦም ውሕስና ወሲድካ ንክልቲኦም ክንፈትሖም ኢና ብለኒ ማለት እዩ ፅቡቅ ልቸንሳይ ፎቶኮፒ ገይረ ኣምፅ እዮ ኣስማቶም ተፃሒፉ ኣብ ክንዲዞም ሰባ እዚኣቶም ኣነ ዝኮነ ይኹን ሓላፍነት ክወስድ ምኳነይ ፈሪመ ብፌርማይ ገይረ ኣውፅ እዮም ንክልቲኦም ኣውፅ እዮም ንብርሃንን ንኣልኣዛር ወዚ ብጣዕሚ ግን ጉሄ ብጣዕሚ ግን ሓዚነ ሓደ ሰብ ን20 ዓመት ተጋዲሉ ምእንቲ ኤርትራ ምእንቲ ህዝቢ ኢሉ ተጋዲሉስ ንመቃ ተጣይሱ ብሰላማዊ መንገዲ ክነብር ስንኩል ኮይኑ ስድራ ቤት ቆልዕቱ ከኣሊሉ ሕርሻ ገይሩስ ተኣሲሩ እዚ እምበኣርቲ ሽፍታ ዝበሃል ስርዓት ኣልኣዛር በቶም ሸፋቱ ዝበሃሉ ናይቲ ግንባር ኣዘዝቲ ዝነበሩ ብኣታቶም ተኣሲሩ ንሱ ናፅነት ንኸምፅእ ሓርነት ንኸምፅእ ኢሉ 1974 ብንዙሕ ዕድሚኡ ኣብ ሜዳ ዘሕለፎ ሂወት እዩ መን እምበኣር ሽፍታ ሕጂ ኣልኣዛር ወዲ ዘረዲ ሽፍታ ዋላስ እቶም ንዑኡ ዝኣሰሩ ጭፍራ ናይ ሂግደፍ ኣብዚ ፈላለኻ ክንርአ ዘለዎ ጉዳይ እዩ እቲ ጭፍራ እቲ ኣሳሪ እቲ ቅጥቃጢ እቲ ንህዝቢ ኤርትራ ዘባርር ትገባት ስርዓት እዚ ሽፍታ ስርዓት እዩ ተጋዳላይ ግን ኣይኮነን ሰውራ ኤርትራ ግን ሽፍታ ኣይኮነን ሰውራ ኤርትራ ብዙሕ ክብርታት ሒዙ ዝተጓዓዘ ኣዝዩ ኣገዳሲ ዝኮነ ነገራት ሰሪሑ ዝመፀ ሰውራ እዩ ስለዚ ትፍልሊ ኣብ መንጎ ኣልኣዛር ወዲ ዘርአን ኣብ መንጎቶም ዝኣሰሩ እውን እዩ ዘሎ ንኣልኣዛር ወዲ ዘርአ ነቲ ዝተኣስረ ምስቶም ኣሰርቲ ሸፋት እዮም ኢላ እንድሕር ሓንቲ መደምደምታት ትመፅእ ኮይና ግን ሓደገኛ እዩ ንንቤኒ እዩ ኣልኣዛር ወዲ ዘርአ ሽፍታ ኣይኮነን በቶም ብፀቱ ዝበሃሉ መጓዓዝቲ ዝበሃሉ ምስኡ ዝነበሩ ንሱ እውን ንገሊኦም ሓላፊ እዮም ነይሩ ኣልኣዛር ወዲ ዘርአ ግን መዓልታ ዝሃበ ሓምሓምሲ ንእምኒ ትሰብር ከም ዝበሃል መዓልቶም ስለ ዝሃቦም እቶም ኩሎም ናይ ሂግለፍ እኽብካብ ነቲ ንነዊሕ ዓመታት ን20 ዓመት ዝተጋደለን ዝሰንከለን ኣልኣዛር ወዲ ዘርአ ኣሲሮም ስለዚ መንእሰይ ከምዚ ንዝኣመሰለ ኣካይዳ ከምዚ ንዝኣመሰለ ኣገባብ ፈላለኻ ርኣዮ ኣብ ዝኾነ ይኹን ማዕበል ኣይትእቶም እቲ ማዕበል ክመፅ ከሎ መሚ እዮ ረኣዮ ነቲ ማዕበልካ ሓንቢስካ ውፃ እዮ ሰውራ ኤርትራ ሽፍታ እዩ ክብልካ ከለው እዚኦም ሸፋትዮም ክብልካ ከለው ዝተፈላለዩ ኣብዚ እዋን ዝመፅኦም ዘሎ ከምበዓል ብሩህ መፃኢ ኣይኮነን እዚ ስርዓት እዚ እስያስን ጭፍሩኡን እዮም ሸፋቱ እምበር እቲ ኣቦታትናን ኣያታትናን ዝተሰውኡሉ ጉዕዞ ናይ ሽፍትነት ጉዕዞ ኣይኮነን ኣቦይ ንዓይ ሽፍታ ኣይኮነን ገሊኦም ደቂ ተጋደልቲ ከይተረፉ ምዚ ሕጂ መፅኡ ዘሎ ሽፍታ ዝብሉ ዘለዉ ንስርዓት ምስ ኣትዮም ክሪኦም ከለኹ ይሓዝን ደቂ ተጋደልቲ ኣቦኦም ናዲኦም ተጋደልቲ ዝነበሩ ገሊኦም ስድራ ቤቶም ከማን ኣብ ኤርትራ ዘለዉ ተጋደልቲ እዞም ደቂ ተጋደልቲስ ምስ ብሩህ መፃኢ ኣትዮም ሸፋቱ ክብሉ ውዕሉ ነቦታቶም ነዴታቶም ኣብ ከመይ ግዜ ኢና ዘለና ኣዝዩ ኣሸጋሪ እዩ ስለዚ ሽፍታ መን እዩ ፈሊና ክንሪኦ ክንክል ኣለና
ሽፍታ ኢሳያስ እዩ ሽፍታ ጭፍራ ህግደፍ እዩ ምክንያቱ እዞም ቁንጣሮ ብሓሙሽተ ብዓሰርተ ኣፃብዕቲ ናይ ኢድና ዝፍቀዱ ዘለዎ ኣብ ኤርትራ ዘለዎ ገበርትን ሓተግትን እዚኣቶም ሸፋት እዮም ህዝቢ ኤርትራ ተጋዳላይ ሓፋሽ ውድብ ምልሻ ዞባዊ ሰራዊት ብምሉኡ እዚ ብሽፍታ ዝግዛእ ዘሎ ህዝቢ እምበር ሽፍታ ኣይኮነን ስለዚ እቲ ኣምር ናይ ሽፍታ ከምዚ ኣቐዲመ ዝበልክዎ እዩ ሽፍታ እንታይ ማለት ምኳኑ እቲ ካልእ ዘሎ ናይ ሽፍታ መንገዲ ከዓ ከምዚ ዝገልፆ ዘለኹ እዩ ምናልባት እዚ ሓደ ብናይ ተኾምቢያ ናይ ተጋዳላይ ኣልኣዛር ዘርአን ምስኡ ዝተኣስረ ብርሃንን ኣብነት ኣምፅዮ ዘለኹ ምክንያቱ ነቲ ሕርሻ ክህግርዎ ስለ ዝደለዩ ነቶም ሰባት ኣሲሮም እዮም ብዝኾነ ግን እዚ መንእሰይ ወረዶ ክትፈልጦ ዘለካ ሽፍታ መን እዩ ዝበሃል ክትምልሶ ክትክእል ኣለካ ደቂስካ ተሲኢካ ኣፀቢካ ሓሰብ መንእሰይ ወለዶ ነቲ ታሪክ ኣቦታትካን ኣያታትካን ነቲ ታሪክ ኤርትራውያን ዝሰርሑ ውቅያታት ኣመራሲሒካ ምስቶም ዘመራስሑ ዘለዉ ምስቶም ንታሪክና ዝረግፁ ዘለዉ ምስቶም ንታሪክና ዝሸጡ ዘለዉ ጉጅለታትን ውልቀ ሰባትን ድሕሪ ምስቲ ንፋስ ትነፍስ ኮይንካ ግን ሓደገኛ እዩ ክብርታትካ እቲ ካቢልካ ናብ ዕዳጋታት ተወርዶን ትሸጦን ከም ዘለካ ፍለጥ ስለዚ ዝኸበርክንን ዝኸበርኩምን ኤርትራውያን ከምኡን ፈተውቲ በዛ ኣጋጣሚ እዚ መይኒ ሽፍታ ብዝብል ኣርስቲ ንሎም መዓልቲ ሒዘልኩም ቀሪበ ዝነበርኩ መደብ ኣብ ዝወዲእ ኣለኹ ኩሉ ሰናይ ንዓኹም ንምነ ይቀኒየለይ